ሓላፊት ቢሮ ልምዓት ከተማን ኮንስትራክሽንን ወይዘሮ ኣልማዝ ገብረ ጻድቅ ኣብ ጉዳይ ሰብዓ ካረይ ኣድህበን እዚ ስዕብ መብርሂበን እቲ ናይ ገዛ ጉዳይ ንሕና እውን ከም ቢሮ እንርድኦ ኢና። ምስ ኣመራርሓ ናይቶም ማሕበራት እውን ተደጋጋሚ መድረኽ ፈጢርና ኢና። ስለዚ ናይ ኣባይቲ ጉዳይ ንምምላስ ቅድም ኢሉ ካብ 2009 ዓ.ም ጀሚሩ ተወዲቡ ብርክት ዝበለ ብማሕበር እናተወደበ ብተለምዶ ሰብዓ ካረይ ዝበሃል 84 ካሬ ቀዳማይን ካልኣይን ዙር ተዋሂቡ እዩ። ከም ትግራይ ልዕሊ 56,600 ተሳቲፉ ተዋሂቡ። ድሕሪኡ ዘሎ ናይ መጀመርያ ዙር ዝነበረ 48,000 እናዓቆረ ተዋሂቡ እዩ። ደድሕሪኡ ጠጠው ክብል ስለ ዘይብሉ ጠለብ እውን ትውስኽ ተሎ እቲ ናይ ምዕቋር ስራሕቲ ናቐጸልናዮ ንኸይድ 20,000 በቢ 20 እናተወደቡ ይዕቆሩ ተባሂሉ ከምኡ እናዓቆሩ ድማ መጺኦም እዮም። ኣብ ከይዲ እዚ እናሃለወ እቲ ኩናት ገጢሙ ትሽዑ ዝመፀ መምርሒ ተወዲቦም ተስፋ ክገብሩ ብኣፓርታማ እውን ብካቢኔ ወሲና ኢና ኣብቲ እዋን ንሱ ድሕሪ ሕዚ ሰብዓ ካረይ ዝበሃል ኣይወሃውን። ከምዚ እናተወደበ ግን ብኣፓርታማ መልክዕ ክወሃው 20,000 እናዓቆረ ይፅናሕ ተባሂሉ በዚ ተወሲኑ መምርሒ እውን ወፅ እዩ። እቲ መምርሒ እንታይ እዩ ዝብል በቢ 20 ይወደብ 20,000 ተዓቂሩ ክፀንሕ ኣፈፃፅሙኡ ዝምልከት ግን ሽዑ ብዝወፅእ መምርሒ ይተኣናገድ እዩ ዝብል። በዚ መሰረት ድማ ድሕሪ ኩናት ጠለብ ገዛ ሰፊሕ ኮይኑ ሰራዊትን ካልኦትን ብሓፈሻ ኣብ ከተማ ዝነብር ህዝቢ ካብ ግዜ ናብ ግዜ ብጣዕሚ እናወሰኸ እዩ ዝኸይድ ዘሎ። ስለዚ እዚ ናይ ገዛ ሕቶ ግዜ ዘይህብ ሕቶ ስለዝኾነ ክምለስ እዩ ዘለዎ። ከመይ ጌርና ኢና ክንምልስ ዝብል መጀመርታ ምስ መዳረግቲ ኣካላትን ምስ ካልኦት ዝምልከቶም መቐለ ዩኒቨርሲቲን ብምዃን መፅናዕቲ ይሃለወና ዝብል ኢና ወሲድናን መሪፅናን ናይቲ ሃገር ተመክሮ እውን እንታይ ኣሎ ከምኡ እውን ካብ ትግራይ ወፃኢ ዘሎ ዓለማዊ ተመክሮ እውን ናይ ገዛ ሕቶ እቲ መፅናዕቲ ብጣዕሚ ዳርጋ 400ታዊ ገዛ ዘይብሉ እዩ። ስለዚ ከመይ ኢና ክንምልሶ ዘለና በብንእሽተይ ዘይኮነ ስፍሕ ብዝበለ ከመይ መለስ ዝብል ኣስፊሒና ስትራቴጂ ፅኒዕና ኢና። ብዙሓት መማረፅታት ዘለዎ ን10 ዓመት እውን ከሰርሕ ዝኽእል ካብተን መስርሕ ዘለዋ መመለሲ ካብዚኣ ወፂያ እቲ ሓንቲ ሕብረት ስራሕ ማሕበር እያ። ከምታ ናይ ቅድም ዝተጀመረት ብሕብረት ስራሕ ማሕበር ተወዲቡ ክሰርሕ ከመይ ዝብል ግን እቲ ሃገራዊ ስትራቴጂ በዓሉ ዝቐመጦ ሃይራይዝን ዝወሃብ ዘሎ ንላዕሊ እዩ። ከተማታት መሬት ንላዕሊ እየን ክጥቀማ ዘለወን እምበር ንጎኒ ኣይኮነን ክሰፍሓት ዘለወን። ከተማ ንእሽተይ መሬት ምስቲ ምህላው ቆጣዋይ ብዝኾነ መንገዲ እዩ ክኾን ዘለዎ። እቲ ናይ ቅድም ዝነበረ እውን ሰብዓ ካረይ ኢሉ ኣይቐምጥን። ሕዚ ኮይና እንትንሪኦ ድማ ሕዚ ኣብ ትግራይ ዝተመዝገበ ልዕሊ 80,000 ዘሎ ልዕሊ 60,800 ናይ መቐለ ጥራሕ እዩ። እዚ ናብ ማሕበር እንትምደብ ናይ መቐለ ጥራሕ ልዕሊ 3,000 ማሕበር እዩ። እዚ ንከተማ ምትእንጋድ ከቢድ እዩ። መሬት ካሓሳ ተካሒሱ እምበር ስቕ ኢሉ ስለ ዘይመፅእ እቲ ናይ ካሓሳ ጉዳይ ድማ ብጣዕሚ ከቢድ እዩ። ከተማታት ነዚ ክሒሰን ሕቶ ገዛ ንምምላስ ብጣዕሚ ስለ ዝኸብደን ኣብቲ መፅናዕቲ የመላኽት እዩ። ስለዚ ናይተን ከምናትና ዝበላ ከተማታት ንኣዋሳ፣ ኣዳማ ካልኦትን ንጎኒ እናተረፈ ይኸይዱ። እዚ ድማ በቲ መጀመርያ ተሓሲቡ ዝነበረ ናይ መቐለ ልዕሊ G7 እዩ። እቶም ሕቶታት ዝለዓሉ ኣብ ግምት ኣእቲና ብሊፍት ጌርካ ከይስራሕ ምስቲ ወሰኽ ሸርፊ ዓቕሚ የለን። ብህንፃ ኣዋጅ በዓል 4 ደብሪ ልፍ ስለ ዘይጠልብ ናይ መቐለ እውን ልክዕ ከም ናይ ኣክሱምን ሽረን ዓድዋን ማዕረ እዩ ተመሊሱ ዘሎ። ብጣዕሚ ብዙሕ ሰብ በዓል 4 ደብሪ ዝሐሸ ዲዛይን ጌርካ ንመንበሪ ብጣዕሚ ፅቡቕ ኢልና ኢና ርኢናዮ። ኣብዚ ካቢኔ እውን ዓብዪ ምልዕዓል እዩ ገይሩ ዘሎ። ዝተምሃረ ሰብ ንጎኒ ዝብል የለን። ስለዚ ንእሽተን ኣማሓይሽ ርኡ ብኡ ተዋሂቡ። በዚ መንገዲ ተወዲቡ ክሳብ ናይ ታሕቲ እውን ንንግዲ ክጥቀምሉ ይኽእል እዮም። ናብቲ ስራሕ እንድሕር ኣቲኻ ብዙሕ መማረፅ ኣለዎ እዩ። ስለዚ እቲ ናይ ገዛ ሕቶ በዛ ኣቢሉ ንክምለስ መንግስቲ ዓብዪ ርብርብ ክገብር ኣለዎ። ከም ቢሮ እውን ኣብዚ ትኩረት ጌርና ንክንሰርሕ ዝብል ኣመራርሓን ከንቲባ ኣብ ዘለዉ እቲ መደብ ናብ ታሕቲ ኣውሪድናዩ ኢና። እቶም ዝዕደሉ ኣካላት ሳልሳይ ዙር ከም ዝወሃቡ እዮም ዝፈልጡ እሞ እቲ መልስኹም ፈሊጦም ፀኒሖም ድዮም ብሱርኻ ኣይዘንጋዕ ዶ ዝብል ንዝቐረበለን ሕቶ ድማ እቲ ምዝንጋ ትኽክል እዩ። እቲ መምርሕታት ክጸድቕ ናይ በዕሉ ዝወሰደ ግዜ ኣሎ። ጠቕላላ ስትራቴጂ እውን ይሃሉ ዝብል ዝኸድናዮ ክያዶታት ስለ ዘሎ እዩ። እቲ ሰብዓ ካረይ እዩ ነይሩ ዝብል ግን ከምኡ ኣይኮነን። እቲ ናይ መጀመርያ 48,000 እዩ ዝዓቒሩ፣ እዚ ግን 20 ሰብ በቢ 20,000 እናዓቆረ ይፅናሐ እዩ ተባሂሉ ኣፓርታማ ምዃኑ ድማ ይፈልጥ እዩ። ዝበዝሕ በቲ ኣፓርታማ ይወሃበና ኢሉ እዩ። ኣብኡ ገሊኡ ዝኾነ ጸቕጥ ጌርና ክንቀይር ዝብል ኣረኣያ ከይህሉ ዝብል ብጥንቃቐ ምርኣይ ከድሊ እዩ። እንተኾነ ግን ክምለስ ኣይከኣልን። ነቲ ዓቕሚ እውን ተወዲብካ እዩ ዝሐይሽ። ብስሩ እውን ተን ከተማታት ከምኡ ኣይጠልባን፣ ከተማ እውን ብከምኡ ክምዕብል ኣይኽእልን። ሕዚ መሬት ክባር ስለ ዝኾነ ንጎኒ ክኸውን ኣይኽእልን፣ ብኡ እውን ኣይተወደቡን። ግልፂ ክኸውን ዘለዎ ሰብዓ ካረይ ክወሃብ ተባሂሉ ብዘይካ ቀዳማይን ካልኣይን ዙር ዝተረፉ ናይ ሽረን ዓዲግራትን መሬት ስለ ዘየዳለዉ ዘይተዓደለ
ዘለለው ናይ ሽረ ዝተረፈ ብዙሕ እዩ ግን በቲ ናይ ቀዳማይ ዙር ሕጊ እዮም ክወሃቦም ኣብ ካልእ ዝተንጠባጠበ ተሃልዩ እውን ከምኡ ነቶም ሓደሽቲ ተወዲቦም ኣብ ፍትሒ ኣፍልጦ ዝረኸቡ በቢ 20,000 ዝዓቑር ግን ሽዑ ብዝወፅእ መምርሒ ክወሃብ እዩ ተባሂሉ ነይሩ ስለዚ በዓል 4 ደብሪ ንከተማታት ኣዲስ ኣበባን ኣደማን እዚ ኣይኮነን ዝወሃብ ዘሎ ምናልባት ኣባና ዘሎ ፀገም ድሕሪ ኩናት እቲ ዓቕሚ የብሉን ኢልና ስለንሓስብ እዩ ቀኒስናሉ ንቐፃሊ ግን ካብኡ ንላዕሊ ክኸውን ናይቲ ስትራቴጂ ኣንፈት እውን ንስ እዩ ዘመላኽት ክብላ ኣብ ድምፂ ወያነ ኣብ ዝገበረ ፃኒሒት ኣመላኺተን